ሽመይ ሃብተ በለጸ እበሃል። ሞያይ ሓፈሻዊ ሓኪም ኮይነ፣ ብዛዕባ ድሕረ ባይታይ ዝምልከት ንዝሓለፈ 7 ዓመት ከም ሓፈሻዊ ሓኪም ኮይነ ሰሪሐ ኣለኹ። ኣብ ሃገራዊ መወከሲ ሆስፒታል ኦሮታ ማለት እዩ። ዝሰራሕኩሉ ክፍልታት ኣብ ክፍሊ ህፃናት ን2 ዓመት ሰሪሐ፣ ኣብ ክፍሊ መወለዳን ምስ ሕርሲ ጥንሲ ዝተኣሳሰር ድማ ንከባቢ 2 ዓመት ብሞያይ ሰሪሐ ኣለኹ። ከባቢ 2 ዓመት ተወሳኺ ድማ ኣብ ክፍሊ መጥባሕቲ፣ ን1 ዓመት ዝኸውን ድማ ኣብ ክፍሊ ውሽጣዊ ሕማማት ከም ሓፈሻዊ ሓኪም ኮይነ ኣገልጊለ ማለት እዩ። ስለዚ ኣብ ኢስት ኣፍሪካ ድማ ዝሓለፈ 2 ወርሒ ከም ሓፈሻዊ ሓኪም ኮይነ ኣብ ንጡፍ ስራሕ ኣለኹ። ካልእ ንህዝቢ ክህቦ ዝደሊ ምኽሪ ማለት እዩ። ከም ሓኪም መጠን፣ ብፍላይ ድማ ኣብ ነብሰ ጾራት መጥባሕቲ፣ ኩሉ ግዜ ሕርሲ ብክልተ መገዲ ክካየድ ይኽእል እዩ። ሓደ ብንቡር ሕርሲ ኣሎ፣ ካልኣይ ድማ ብመጥባሕቲ። ሕጂ ዝበዝሐ እዋን እቲ ሰብ ወይ እቲ ህዝብና ክርድኦ ዘለዎ መጥባሕቲ ከም ቀዳማይ ምርጫ ኣይኮነን ኣብ ሕርሲ። እቲ ዝበለጸ ብንቡር ክትሓርስ ተኽኢላ እታ ኣደ፣ ጥዑይ ዕሸል ብንቡር ክትገላገል ተኽኢላ፣ እዚ እቲ ዝበለጸ መገዲ ነታ ኣደን ነቲ ቆልዓን ማለት እዩ። ከም ሓኻይም ነዚ ኢና ዝያዳ ንጉስጉሰሉ ማለት እዩ። ኩሉ ግዜ መጥባሕቲ ከግብሩና ዝኽእሉ ምኽንያታት ኣለዉ። ክንከፍሎም ከለና ብመገዲ ኣደን ብመገዲ ዕሸልን ንመጥባሕቲ ዘገድዱና ነገራት ኢልና ክንከፍሎም ንኽእል ኢና። ብመገዲ ኣደ ክንብል ከለና ንኣብነት ዝተፈላለየ ናይ ማህፀን ጸገም እንድሕር ሃልይዋ እታ ኣደ፣ ወይ ጥረታት መሳሊ ኣብቲ ታሕተዋይ ናይ ማህፀን ክፋል እንድሕር ዳ ዝኾነ ጥረታት ክዓግት ዝኽእል ነቲ ሕርሲ እንድሕር ዳ ሃልዩ፣ እዚ ካብ ሓደ ካብቲ መጥባሕቲ ንክትገብር ዘገድድ ምኽንያት እዩ። ከም ካልኣይ ንኣብነት እቲ ጽበት ጎሎ ንብሎ፣ እዚ ዝያዳ እቲ ንሪኦ ማለት እዩ። ጽበት ጎሎ ከዓ ነቲ ቆልዓ፣ እቲ ጎሎ ምስቲ ቆልዓ ኣዛሚድካ እቲ ጎሎ እሞ ጽበት ህልዎ እቲ ቆልዓ ንክሓልፍ ዝያዳ ኣሸጋሪ ይኸውን እሞ፣ እዚ ከዓ ብሓኪም ብዝረኽቦ ትዕዝብቲ ወይ ከዓ ብዝረኽቦ ነፀርታ ናይ ኤግዛሚኔሽን ወይ ከዓ ፊዚካል ኤግዛም ንብሎ ዝርከብ ነገር እዩ ማለት ወይ ከዓ ዝፍለጥ ነገር እዩ። ከም ሳልሳይ ንወስዶ ንኣብነት መጥባሕቲ እንድሕር ደኣ ቅድሚ ሕጂ ገይራ ሃልያ፣ ብፍላይ ከዓ ክልተ ግዜ እንድሕር መጥባሕቲ እታ ኣደ ገይራ ኮይና ቅድሚ ሕጂ ኣብ ዝሓለፈ ጥንስታታ፣ ስለዚ ካብቲ ክልተ ንኔው ኩሉ ግዜ መጥባሕቲ እያ ክትሓርስ ማለት እዩ። እዚ ሓደ ካብቲ ምኽንያታት ንመጥባሕቲ ዘግብር ምኽንያት እዩ ማለት እዩ። ብመገዲ ቆልዓ እንተሪእናዮ ከዓ፣ ንኣብነት እቲ ቆልዓ ዝተፈላለየ ናይ ርእሲ ጸገም እንድሕር ሃልይዎ፣ እዚ ማለት ንኣብነት ሃይድሮሴፋለስ ንብሎ ወይ ከዓ ገዚፍ ዝኾነ ሽክና ርእሲ፣ ማይ ዝመልአ ርእሲ እንድሕር ሃልዩ፣ እዚ እታ ኣደ እውን ከተውፅኦ ስለ ዘይትኽእል ብንቡር ብመጥባሕቲ ጌርካ ከተገላግላ ዘገድደካ ምኽንያት እዩ ማለት እዩ። እዚ ከም ካልኣይ ምኽንያት ንወስዶ ካብቲ ቆልዓ ዝረአ ማለት እዩ። ንኣብነት ገዚፍ ሚዛኑ፣ እቲ ንቡር ሚዛን ንብሎ ኩሉ ግዜ ኣብ መንጎ 2.5 ክሳብ 4 ኪሎ ክኸውን ከሎ፣ ኩሉ ግዜ እቲ ካብ 4 ኪሎ ንላዕሊ ዘሎ ገዚፍ ህፃን ወይ ከዓ ማይክሮዞሚክ ቤቢ ንብሎ ማለት እዩ። እዚ ከዓ ሓደ ምኽንያት ንመጥባሕቲ ንክትገብር ዘገድዶ ነቲ ሓኪም ማለት እዩ። ስለዚ እዚኦም ኣጠቓሊልና ክንሪኦም ከለና፣ እቲ ከም ሳልሳይ ከዓ እቲ ቆልዓ ኣብ ከቢድ ፃዕሪ ወይ ከዓ ናይ ንህላውነቱ ዝፈታተን ኣብ ውሽጢ ማህፀን ከሎ እንድሕር ዳ ምልክታት ኣርእዩ፣ እዚ እውን ሓደ ካብቲ መጥባሕቲ ንክንገብር ዘገድደና ማለት እዩ። እዚኦም ዝያዳ እቶም ገኒን ማለትሲ ብተደጋጋሚ ንሪኦም ክኾኑ ከለዉ፣ ከም በዓል ረኽስታት ናይ ማህፀን ወይ ከዓ እቲ ቆልዓ እንድሕር ዳ ኣብ ውሽጢ ማህፀን ከሎ ዝኾነ ናይ ረኽስታት ምልክት ኣርእያ እታ ኣደ፣ እቲ ማንታ ርእሲ እውን ካብ ዝፈስስ ነዊሕ ሰዓታት እንድሕር ገይሩ፣ እሞ ከዓ ብመቀላጠፊ ጌርካ ክወፅእ እንድሕር ዘይክኢሉ፣ እዚ እውን ሓደ ካብቲ ምኽንያታት ንመጥባሕቲ ክንገብር ዘገድደና ማለት እዩ። ስለዚ ብሓፈሻ ኣዴታት ክርድኦ ዘሎና ከምዚ መጥባሕቲ ከምዚ ቀዳማይ ምርጫ ትወስዶ ወይ ከዓ ሃንድራ ኢልካ ትገብሮ ኣይኮነን። ኩሉ ግዜ መጥባሕቲ ርእሱ ዝኸኣለ ጸገማት ሒዙላ እዩ ዝመጽእ ነታ ኣደ፣ ብፍላይ ነታ ኣደ ድማ ንኣብነት ምስ ናይ መደንዘዝ ዝተኣሳሰር፣ ንባዕሉ እቲ በሰላ ኣብ ማህፀን ምፍጣር፣ እዚ ዝመፅእ ዘሎ ጥንሳ እውን ንመጥባሕቲ ዘቃልዓ ስለ ዝኾነ ሓንሳእ እንድሕር ደኣ በሰላ ክትፈጥር ጀሚርካ። ስለዚ ዝበዝሐ እዋን ንሕና ብንቡር ክሓርሳና እንደሊ ኣዴታት እንድሕር ደኣ እዚ ዘይተኻኢሉ እዩ መጥባሕቲ ከም ኣማራፂ ዝውሰድ ማለት እዩ። ስለዚ ኩሉ ሰብ ወይ ከዓ ኩሉ ኣዴታት ክፈልጦ ዘለዎን መጥባሕቲ ምፅእ ኢልካ ዝግበር ዘይኮነስ እቲ ሓኪም ናቱ ትዕዝብቲ ወሲዱ ወይ ከዓ እቲ ሕርሲ በቲ ዝግብኦ እንድሕር ደኣ ኣብ ሰዓቱ ክግበር ክኸይድ ዘይክኢሉ እዚ ኣዛሚዱ ወይ ከዓ እዚ ተዓዚቡ እዩ መጥባሕቲ ዝገብር ማለት እዩ። ካልእ ንኢስት ኣፍሪካ ኣብኡ ከለኹ ድማ ከመስግኖም እደሊ፣ ማለት በቲ ፈጢሮምለይ ዘለዉ ናይ ስራሕ ዕድል ንዓይ ይኹን ዋላ ንኸማይ መዛኒ ፈጢሮምልና ዘለዉ ናይ ስራሕ ዕድል ከመስግን እደሊ። ዝያዳ ድማ ምስ ግዜ ኣትሊስት ዝወሃብ ዘሎ ኣገልግሎት ኣብ ውሽጣዊ ሕማማት ዘተኮረ ኣሎ፣ ኣብ ናይ ህፃናት ዘተኮረ ኣሎ፣ ኣብ ምክትታል ናይ ጥንሲ፣ ሕርሲ፣ መጥባሕቲ ናይ ሕርሲ ዘጠቓለለ ናይ ቆርበት ኣሎ፣ ከም ንኣሽቱ ንኣሽቱ ናይ መጥባሕቲ ንጥፈታት ወይ ከዓ መጥባሕቲ ኣገልግሎት እውን ይህብ ኣሎ። ናይ ዓይኒ እውን ከምኡ ኣሎ። ዝተፈላለየ ምርመራታት ናይ HIV ካልእ ካልእ ምርመራታት እውን ይግበር እዩ ማለት እዩ። ስለዚ ንመጻኢ ብስፍሕ ዝበለ ካልእ ዓበይቲ ዝኾነ መጥባሕትታት ክግበረሉ ዝኽእል ዓይነት ዕድል ወይ ከዓ እንድሕር ክሰፍሐሉ ዝኽእል ዕድል ተፈጢሩ ድማ ዝያዳ ጽቡቕ ክኸውን ይኽእል እዩ። ስለዚ የቐንየለይ ዝተዋሃበኒ ዕድል፣ ብጣዕሚ እየ ዘመስግን።